መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ሎሚ ምሸት ኣብ ርእሰ ከተማ ቀጠር ኣብ ዶሓ ብርቱዕ ድምፂ ምፍንጃር ተሰሚዑ። ኣሜሪካ ብዕለት 22 ሰነ 2025 ኣብ ልዕሊ ሰለስተ ናይ ኒውክሌር መደበራት ኢራን ብዝተራቐቐን ንትሕቲ ምድሪ ሰርሲሩ ዕላምኡ ክወቅዕ ብዝኽእል ዓይነት ዘመናዊ መሳርሒ ኣቢላ ድሕሪ ምድብዳባ፣ ኢራን ኣብ ልዕሊ ዕላማታት ኣሜሪካ ኣብ ማእከላይ ምብራቕ መጥቃዕቲ ክትፍጽም ከም ዝኾነት ክትገልጽ ድሕሪ ምጽንሓ፣ ሎሚ ኣማሲኡ እቲ ዝሓሰበቶ ፈጺማ ኣላ። ቀጠር ቅድሚ እቲ መጥቃዕቲ ክሊ ኣየራ ከም ዝዓጸወት እኳ እንተፍለጠት፣ ኢራን ግን ብባለስቲክ ሚሳይላት ኣብ ልዕሊ ንቑጣ ሓይሊ ኣየር ኣሜሪካ ኣብ ቀጠር መጥቃዕቲ ካብ ምፍጻም ንድሕሪት ኣይበለትን። ኣልጀዚራ ንሚኒስትሪ ምክልኻል ቀጠር ብምጥቃስ፣ እቲ ካብ ኢራን ዝተተኮሰ ሚሳይላት ብቀጠር ከም ዝመኸነ ሓቢራ። መንግስቲ ቀጠር እውን በቲ መጥቃዕቲ ዝኾነ ዝተጎድአ ሰብ ከም ዘየለ ገሊጹ። ቀጠር ንተግባራት ኢራን ብትሪ ኮኒናቶ። እቲ መጥቃዕቲ ኣብ ልዕሊ ልኡላውነት ሃገረይን ክሊ ኣየረይን ድፍረት ከም ዝተፈጸመ እየ ዝቖጽሮ ኸኣ ኢላ። እታ ሃገር በዚ ኣጋጣሚ ዝተፈላለየ ጥንቃቐታት ተካይድ ኣላ። ኤምባሲ ኣሜሪካ ኣብ ቀጠር ከኣ ኣብታ ሃገር ዝርከቡ ዜጋታቱ ኣብ ኣባይቶም ክጸንሑ መኺሩ። ኣሜሪካ ኣብ ማእከላይ ምብራቕ ኣስታት 40,000 ዝኾኑ ሰራዊት ከም ዘለውዋ ይፍለጥ። ኢራን ብዘይካ ኣብ ቀጠር ዝርከብ ናይ ኣሜሪካ ንቑጣ፣ ኣብ ምዕራብ ዒራቕ ዘሎ ዐይን ኣልኣሳድ ዝበሃል ካልእ ናይ ኣሜሪካ ወተሃደራዊ መዓስከር እውን ደብዳብ ፈጺማ ኣላ። ሃገራት ባሕሬንን ኩዌትን ካብ ዝተበጊሰን ክሊ ኣየረን ዓጺና ኣለዋ። ኣብ ከባቢ ቀጠር ኣብ ዝርከባ ሃገራት ዘለዉ መዕርፎ ነፈርታት ኣብዚ እዋን ምድንጓያት ዘጋጠሞም ኮይኑ፣ ገለ ገያሾ ናብቲ ከባቢ ዘካየድዎ ጉዕዞ ሰሪዞም ኣለዉ። ኣብ ማእከላይ ምብራቕ ዝረአ ዘሎ ናይ ደብዳባት ግብረ መልሲ ዓይኒ ብዓይኒ ስኒ ብስኒ ዝዓይነቱ ኮይኑ ኣሎ። ሃገራት ፈረንሳ፣ ዮርዳኖስ፣ ግብጽን ስዑድ ዓረብን ነቲ ኢራን ሎሚ ምሸት ዘካየደቶ መጥቃዕቲ ኮኒነን። መራሕ ሩስያ ፑቲን ንህዝቢ ኢራን ክንሕግዞ ኢና ክብል ተዛሪቡ። ፑቲን ክህቦ ዝደሊ ዘሎ ሓገዝ ከመይ ዝበለ ከም ዝኾነ ግን መብርሂ ኣይሃበሉን። ኢራን ሎሚ ዝፈጸመቶ መጥቃዕቲ ስርሒት መልእኽቲ ዓወት ክትብል ሰሚያቶ ኣላ። እዚ ሕጂ ኣብ ማእከላይ ምብራቕ ተፈጢሩ ዘሎ ሓድሽ ፖለቲካዊ ወጥሪ ንሓያሎ ዓበይቲ ሃገራት ዓለምና ዝተፈላለየ መርገጺታት ንኽሕዛ ይቕስበን ስለ ዘሎ፣ ንዓለምና ናብ ሓደገኛ ኣንፈት ከይወስዳ ይፍራሕ ኣሎ። እስራኤል ንኣሜሪካን ምዕራባውያን ሃገራትን ብምሓዝ፣ ኢራን ከኣ ካብ ሩስያ፣ ቻይናን ካልኦት ኣብ ምብራቕ ዝርከባ ሃገራት ምድንጋጽ ይመጻ ስለ ዘሎ፣ እቲ ብኢራንን እስራኤልን ዝጀመረ ግጭት ናብ መላእ ዓለም ከይልሕም ብኸቢድ ይፍራሕ ኣሎ። ኣብቲ ሎሚ መጥቃዕቲ ዝተፈጸመሉ ካብ ርእሰ ከተማ ዶሓ ውጽእ ኢሉ ዝርከብ ኣልዑደይድ ተባሂሉ ዝጽዋዕ ወተሃደራዊ መዓስከር ኣሜሪካ ኣስታት 8,000 ወተሃደራት ኣሜሪካ ከም ዘለዉ ይንገር። ላዕለዎት ሓለፍቲ ጸጥታ ኣሜሪካ ኣብ ዋይት ሃውስ ምስ ፕረዚደንት ዶናልድ ትራምፕ ኣብ ኣኼባ ተጸሚዶም ከም ዘለዉ ይንገር ኣሎ። ኣብቲ ህጹጽ ኣኼባ ኣቦ ወንበር ጠቕለልቲ ስታፋት ጀነራል ዳን ኬንን ጸሓፊ ክፍሊ ምክልኻል ፒት ሄግስተንን ይሳተፉ ኣለዉ። ኣሜሪካ ነቲ ኣብ ልዕሊ ወተሃደራዊ መዓስከራታ ዝተኻየደ መጥቃዕቲ ኢራን እትህቦ ግብረ መልሲ ኣብ ዝቕጽል ሰዓታት ክንጽር ትጽቢት ይግበረሉ ኣሎ። ክቡራት ተኸታተልትና፣ ኣብዚ ጉዳይ ዘሎ ሓድሽ ምዕባለ ኣብ ሰዓቱ ከነቕርበልኩም ምዃንና እናሓበርና፣ ብሩኽ ለይቲ ክኾነልኩም ንምነየልኩም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።